እግዚኣብሔር ይመስገን። ሎም መዓልቲ ንሪኦ ጴጥሮስ ገለገለ ማዕረታት ነዞም ኣመንቲ ዝሃቦ ንሕና ኸዓ ንዕኡ ክንርኢና። ኣብ ዝሓለፈ ግዜ ብሓውና ፓስተር ሳምሶም ብዛዕባ ሓድሽ ኪዳን እሞ ናይ ክህነት ኣገልግሎት ሓደ ካብቲ ዝተቐየረ ወይ ከዓ ዝተለወጠ እንታይ እዩ፣ እንታይ እቲ ለውጢ ድማ ክንሪኦ ኢና። ኣብኡ ኣብቲ ሓሳብ ስለ ዘሎ ቀዳማይ ጴጥሮስ ካልኣይ ምዕራፍ፣ ቀዳማይ ጴጥሮስ ካልኣይ ምዕራፍ ካብ 1 ክሳብ 10 ዘሎ ንሪኦ ኢና። ብዝተኻእለና መጠን ናይ ተማሃራይ ልቢ ሒዝና ንቕረብ። እንዳሰማዕና መምህራን ኣይንኹን፣ እናሰማዕና ተማሃራይ ንኹን። ናይ ተማሃራይ ሕጂ ኣነ ኣብዚ ኮይነ እምህር እየ ዘለኹ። ዝኾነ ዓይነት ርእይቶ ወይ ሕቶ ተልዩ ድማ ምስ ወዳእና ዝኾነ ሕቶ ተልዩ ክንዘራረብ ንኽእል ኢና። ሕጂ ግን ናይ ምስማዕና ሓይሊ ነበርትዓዮ ኢና። እግዚኣብሔር ይባርኽኩም። ካልኣይ ምዕራፍ ኣቐዲሙ ብዛዕባ ዝኾነ ሓሳብ ተዛሪቡ ኣሎ። እምበኣርሲ ኢሉ እዩ ዝጅምር። እምበኣርሲ ኢሉ ይጅምር ኣሎ። ካልኣይ ምዕራፍ ካብ 1 ክሳብ 10 ኢና ክንሪኣ። ክብሪ ንኣምላኽ ይኹን። እንዳንበብናዮ ብዛዕባኡ እንዳተዘራረብና ክንከይድ ኢና። ቀዳማይ ጴጥሮስ ካልኣይ ምዕራፍ። ጴጥሮስ መቸም ኩላትና ከም ንፈልጦ ኣብ ጴጥሮስ፣ ስምዖን ጴጥሮስ፣ ጴጥሮስ ስምዖን እንዳተባሃለ ዝጽዋዕ ዝነበረ ሰብ እዩ። ኣብ ህይወቱ ወይ ከዓ ኣብቲ ናቱ ገጸ ባህርያት ድሕር ደኣ ርኢናዮ ድማ ብዙሕ ተቐያያራይ ዝኾነ ባህሪ ዝነበሮ፣ ውዑይ፣ ህዉኽ፣ ዝሓትት፣ ዝዛረብ፣ እቲ ኣክቲቪቲ ናቱ ሲ ብዙሕ እዩ ዝንቀሳቐስ። ካብቶም ዝነበሩ ሃዋርያት፣ ካብቶም 12ስ ከምዚ ተጠማታይ፣ ተረኣያይ፣ ተዛራባይ ኮይኑ እውን ኣቢሉ ኣቢሉ እውን እቲ ቦታ ናይ ተዛራባይ ናይ ምዃን ድማ ሓላፍነት ተዋሂቡ ከዓ ኣብቲ መንፈስ ቅዱስ ምስ ወረደ ዝተዛረቦ ድሕር ደኣ ርኢና ይኾና ተጸዋዕነትካ ጎይታ ንዕኡ ስለ ዝሃቦ። ስለዚ ባህሪኡ ርኢናዮ ኣለና። ብዙሕ እዩ ዝሓትት፣ ብዙሕ ከዓ ይጋገ ነይሩ እዩ። ከዓኒ ካብ ምሒር ምኻድ ድማ እንታይ ይገብር ነይሩ? ይጋገ ነይሩ። ብዙሕ ጌጋታት ነይሩ። ናቱ ጌጋ ድማ ንመኣረምታ ይኸውን ነይሩ፣ ንትምህርቲ ከዓ ይኸውን ነይሩ ማለት እዩ። ስለዚ ጴጥሮስ ካብዚ ተበጊሱ ግን ካብኡ ንንየ ድሕር ደኣ ርኢናዮ ግና ብዛዕባ ፍልጠት ዝብል ግን ብዙሕ ግዜ ይዛረብ ማለት እዩ። ፍልጠት ኣዝዩ ኣገዳሲ ከም ዝኾነ ይዛረብ እሞ ከምዚ ይመስል እምበኣር፣ ከምዚ ይብል እምበኣርሲ ኢሉ ማለት እዩ። እምበኣርሲ ቅድሚኡ ዓቢ ተስፋታት ሂቡ ስለ ዘሎ ኢኹም ዝብል ዘሎ። ሕጂ ግን እምበኣርሲ ኢሉ ንኹሉ ገለ ክሕደግ ዘለዎ ነገራት ማለት እዩ። ሕድገት ክግበር ዘለዎ፣ ኣብ ህይወት ሕድገት ክግበር ዘለዎ፣ ክግደፍ ዘለዎ ነገር ብዛዕባኡ ይምዕድ እዩ ዘሎ ማለት። መንፈሳዊ ህይወትኩም መታን ክትዓብዩ፣ እንዳወሰኽኩም መታን ክትከዱሲ ገለ ዕቤት ዝሕግዘኩም ነገራት ኣሎ፣ ክትገድፍዎ ዘለኩም ነገር ከዓ ኣሎ ይብል ማለት እዩ። ስለዚ እንታይ ኢሉ ይጅምር? ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። ሕጂ ክርሕቕ ዘለዎ ነገር ኣቐዲሙ ቅድሚ ናብ ዕቤት ገጽና ቅድሚ ምምጻእ ማለት እዩ። ናይ ዕቤት ለውጢ ሓደ እንታይ እዩ ማለት እዩ? ክሕደግ ዘለዎ፣ ክርሕቕ ዘለዎ ነገር ኣብ ህይወት ኣሎ ማለት እዩ። ኣብ ህይወተይን ኣብ ህይወትኩምን ክርሕቕ ዘለዎ ነገር ኣሎ ይብሎም ኣሎ ንዕኦም። ከተርሕቕዎ ዘለኩም ነገርሲ ኣለኩም። መታን ክትዓብዩ እንዳወሰኽኩም መታን ክትከዱ ክትሓድግዎ ዘለኩም፣ ክትርሕቕሉ ዘለኩም፣ ከተርሕቕዎ ከዓ ዘለኩም ነገር ኣሎ። ንሱ ከዓ እንታይ እዩ? ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን እንታይ ግበርዎ? ኣርሕቕዎ ይብል ማለት እዩ። ሕጂ ማዕዳ እዩ ዝጅምር ዘሎ፣ ከምዚ ገይሩ ይምዕድ ኣሎ ማለት እዩ። ስለዚ እግረ መገድና ንሕና እውን እንዳተምሃርና ክርሕቕ ዘለዎ ካብ ህይወትና፣ ኣብ ህይወትና እንታይ የሸግረና፣ ኣብ ህይወትና እንታይ ዘጸግመና እግዚኣብሔር ይፈልጥ፣ ንሕና ከዓ ንፈልጦ ኢና። ባህርያትና ንፈልጦ፣ ኣካይዳና ንፈልጦ፣ ማንም ማንም ጽቡቕ ገይሩ ዝፈልጦ ንህይወቱ ባዕሉ እዩ ስለ ዝፈልጣ ማለት እዩ። ኣምላኽ ከዓ ይፈልጦ። ኣየናይ ጉድለትና ይፈልጦ፣ ኣየናይ ብርታዐና ይርድኣልና እዩ። ስለዚ ክርሕቕ ዘለዎ ካብ ህይወትካ ክርሕቕ ማዕዳ ይህበና ኣሎ ማለት እዩ። ስለዚ ኣርሕቕዎ ዝበለና ክነርሕቕ ከዓ ኣለና። ያ ሕጂ ይብሎም ኣሎ ክተርሕቕዎ ዘለኩም ኢሉ። እምበኣር እዞም ነገራት እዚኣቶም ብኹሉ ነገራት ኣብ ግሊ ህይወትና ይኹን፣ ኣብ ግሊ ህይወትና ይኹን ብሕብረት ኩነታት እውን ይኹን ክዕብዩ ዘይክእሉ ነገራት እዮም እዚኣቶም። እዚኦም ድሕሪ ኣለዉ ኮይኖም እቲ መንፈሳዊ ዕቤት ከምጽኡ ኣይክእሉን እዮም። ሕጂ ከምጽኡ ስለ ዘይክእሉ እዞም ጉዳያት እዚኣቶም፣ እዞም ተንቲንናዮም ዘለና፣ እዞም ርኢናዮም ዘለና፣ እንታይ ኢና ክንገብሮም ዘለና ድሕሪ ዳና ከነርሕቖም እዩ ዘለና። መንፈስ እግዚኣብሔር ከምቲ ዝግባእ ገይሩ ኣብ ማእኸልና እቲ ዝግባእ ሓይሉ፣ እቲ ዝግባእ ተግባራቱ ክገብር እንተ ደኣ ኮይኑ፣ ክርሕቑ ዘለዎም፣ እቶም ንዕኡ ዘጉህይዎ፣ እቶም ንዕኡ ዘይሰማምዕዎ ነገራት፣ መንፈስ ቅዱስ ዘይምችእዎ ነገራት፣ ንሳቶም ክርሕቑ ኣለዎም። ኣርሕቕዎ፣ ኣርሕቕዎ ማለት ከዓ ኣርሕቕዎ ማለት እዩ። ብየሱስ ክርስቶስ ስም ካብ ህይወትና፣ ካብ ማሕበርና እዚ ባህርያት እዚ ይርሓቕ። ኦኬ፣ እሞ ኢሉ እግዚኣብሔር ይብለና ኣሎ፣ ሕያዋይ ምዃኑ ጥዒምኩም እንተኾንኩምሲ ይብለና ኣሎ ማለት እዩ። ስለዚ እግዚኣብሔር እንታይ እዩ? ሕያዋይ እዩ። ሕያዋይ ምዃኑ ኸ ጥዒሞም ዶ እንተኾንኩም ይብል ኣሎ። ማለት ጣዕሚ ኣለዎ ማለት እዩ። ናይ እግዚኣብሔር ሕያውነት ጣዕሚ ኣለዎ። ትጥዕሞ ኢኻ፣ ተስተማቕሮ ኢኻ ማለት እዩ። ስለዚ ንሕና ኸ ሕያውነት ኣምላኽ ጥዒምናዮ ዶ ኣይጠዓምናዮን ድሕር ዳልና? እወ ጥዒምናዮ። ሕያውነት እግዚኣብሔር እዩ ተገብረና ዘሎ፣ ዘንብረና ዘሎ። ሕያውነት ኣምላኽ እዩ ዘመላልሰና ዘሎ። ሕያውነት ኣምላኽ እዩ ኣብ ልዕሊ እዛ ምድሪ እዚኣ ክንነብር ከለና ባህ ኢልና ክንነብር፣ ከም ጀጋኑ፣ ከም ደቂ ንጉስ፣ ከም ብርቱዓት ኩሉ ኮይንና ተቢዕና ክንኣቱ ክንወፅእ ዝገብረና ዘሎ መን እዩ ድሕርና? ሕያውነት ናይ እግዚኣብሔር ዘንብረና ዘሎ ሕያውነት ኣምላኽ እዩ። ብሕያውነት ኣምላኽ ንኣቱ፣ ብሕያውነት ኣምላኽ ከዓ ንወፅእ። ንሕና ነስተማቐርናዮ ሰባት ስለ ዝኾንና ክንዛረበሉ ንኽእል ኢና። እቶም ዘይፈልጥዎ ግን ኣይፈልጥዎን እዮም። ንሕና ግን ንኣምላኽ ንፈልጦ ኢና። ኣምላኽ ሕያዋይ እዩ። እምበኣር ጥዒምኩም እንተኾንኩምሲ ብእኡ ንምድሓን ምእንቲ ክትዓብዩ። በየን? በዚ ሕያውነት ኣምላኽ፣ ብኣምላኽ። እታ ብእኡ ትብል ዘላ ሓደ ፐርሰን እያ፣ ሓደ ኣካል እዩ ዝዛረብ ዘሎ ማለት እዩ። ምዕባይ ዝርከብ ብእኡ እዩ፣ ብኣምላኽ እዩ ምዕባይ ዝርከብ። እንዳወሰኽና ክንከይድ ድሕር ደኣ ኮንና ብኣምላኽ ኢና ንዓቢ፣ ብሕያውነት ኣምላኽ ኢና ክንዓቢ ንኽእል። ከዕቢ ይኽእል እዩ ሕያውነት ኣምላኽ። ከንብር ይኽእል እዩ ሕያውነት ኣምላኽ። ከጎብዝ ይኽእል እዩ ሕያውነት ኣምላኽ። ከንብር ይኽእል እዩ ሕያውነት ኣምላኽ። ኣብ ጸፍሒ ዝኾነ ስፍራ ከመላልሰና ይኽእል እዩ ናይ እግዚኣብሔር ሕያውነት። ስለዚ ክትዓብዩ ትኽእሉ ኢኹም። በየናይ? በቲ ሕያውነት ኣምላኽ። ክትዓብዩ እንዳወሰኹም ክትኸዱ ትኽእሉ ኢኹም። በየናይ? ብእግዚኣብሔር፣ ብኡ፣ በቲ ሕያውነት ዝህብ ኣምላኽ፣ ንሱ ከዕቢ ዝኽእል ኣምላኽ። ስለዚ ክንወስኽ ንኽእል ኢና ማለት እዩ። ኣበይ? ኣብ ሕያውነት ኣምላኽ ውሽጢ ኣቲና ንሱ የዕብየና እዩ፣ የወስኸና እዩ፣ የጎብዘና እዩ፣ የህጥረና እዩ ማለት እዩ። ክብሪ ንኣምላኽ ይኹን። ስለዚ ሕያውነት ኣምላኽ ጥዒምና ድሕር ደኣ ኮንና፣ ኣብ ሕያውነት ኣምላኽ እንታይ ኣሎ ማለት እዩ? ምዕባይ ኣሎ፣ ምውሳኽ ኣሎ ማለት እዩ። እግዚኣብሔር ይመስገን። ስለዚ ሕያዋይ ኣምላኽ እዩ ዘለና፣ ዘዕቢ ኣምላኽ እዩ ዘለና፣ ዝደቁስ ኣምላኽ ኣይኮነን ዘለና፣ ዘዕቢ፣ ዘወስኽ፣ ዘንህር፣ ሃብ ከብል ዝኽእል ኣምላኽ። ካብ ድቕድቕ ጸልማት ናብ ዝገርም ብርሃን ደሳገረ ኣምላኽ፣ ካብ ሞት ናብ ህይወት ደሳገረና ኣምላኽ፣ ካብ መርገም ናብ በረኸት ደሳገረና ኣምላኽ። ኣብዚ ናብራ እዚ ድሕር ኣለና ኮይና እንዳወሰኽና ክንከይድና ማለት እዩ። ዘዕቢ ናይ እግዚኣብሔር ሕያውነት። ኦኬ፣ ብኡ ኢሉ ንምድሓን ምእንቲ ክትዓብዩ እያ ትብል ዘላ ሕጂ። ስለዚ ንምድሓን እንታይ የድልዮ ማለት እዩ? ምዕባይ የድልዮ ማለት እዩ። ምድሓን እንታይ ይኸውን ማለት እዩ? ይዓቢ ማለት እዩ። ሕጂ ምድሓን መቸም እንታይ ኢና እዩ ድሒኑ፣ እቲ ክፍሊ ሰብና እንታይ እዩ ኢልና ፈላሊና ክንሪኦ ይግብኣና እዩ። ምኽንያቱ ሰብ ብሰለስተ ኣካል እዩ ተፈጢሩ፣ ወይ ሰለስተ ኣካል እዩ ሰብ። ካብ ሓደ ድሕር ደኣ ጎዲሉ ሰብ ኣይኮነን። ሰብ መንፈስ ድሕር ደኣ ዘይብሉ ሰብ ኣይኮነን። ያ ሙሉእ ሰብ ኣይኮነን። ነፍሲ ድሕር ደኣ ዘይብሉ ሰብ ኣይኮነን። ስጋ ድሕር ዘየለ ሰብ ኣይኮነን። ስለዚ ሰብ መንፈስ እዩ፣ ነፍሲ ኣለዎ፣ ኣብ ስጋ ይነብር ዝበሃል ኣዘራርባ ንሱ መጽሓፍ ቅዱስ ኣይገብሮ እዩ፣ የፍሽሎ እዩ፣ ሓቀኛ ኣይኮነን። ምክንያቱ ሰብ ብስጋ ድሕር ደኣ ዘይረኣይ ኮይኑ፣ ዘይግለጽ ኮይኑ፣ ስጋ ሰብ ንበይኑ እዩ ምሽ ኢልዎ ኣሎ። ስለዚ ስጋ ብዕራይን ስጋ ሰብን ይፈላለ እዩ። ንሰብ ሰብ ዘብሎ እንታይ ድሕር ደኣ ክትሪኦ ከለኻ ፊዚካል ናቱ ናይ ሰብ ስጋ ክህልዎ ኣለዎ። ተደይኮነ መንፈስ ኣብ ብዕራይ ኣትዩ እውን ንብዕራይ እንታይ ክንብሎ ኢና ማለት እዩ? ሰብ ክንብሎ ኢና? ኣይከውንን እዩ። ስጋ ሰብ ፍሉይ እዩ። ስለዚ ሰብ ሰብ ክንርኢ ከለና ሰባት ኢና ኣብዚ ዘለና፣ ስለ ንረኣይ ዘለና ኢና ማለት እዩ። ስለዚ እንታይ እዩ ድሒኑ? መጀመርታ ዝደሓነ ኣካላትና እንታይ እዩ ድሕር ዳልና? መንፈስና እዩ ድሒኑ። እሱ ኸዓ ብህያው ዝኾነ ቃል ኣምላኽ ኢና ዳግም ዝተወለድና ይብልና ማለት እዩ። ስለዚ ሰብ መንፈስ፣ እቲ ምልኣት ናይ ሰብ መንፈሱ፣ ናይ ሰብ መንፈስ ክህሉ ድሕር ደኣ ኮይኑ፣ ወይ ከዓ እቲ ሰብ ናይ ውሽጢ ሰቡ ክህሉ ድሕር ደኣ ኮይኑ እንታይ ክገብር ኣለዎ? ዳግም ክውለድ ክኽእል ኣለዎ። እዚ ናይ ዕለታዊ ትምህርትና ስለ ዝኾነ ሓድሽ ነገር ኣይኮነን፣ ኩሉ ነገር ስለ ተምሃርናዮ ማለት እዩ። ውሉድ ኣምላኽ ክንከውን ብዳግም ክንውለድ ኣለና። መንፈስና ክውለድ ኣለዎ። መንፈስና መዓስ ኢና ከሲርናዮ? መዓስ ተሳኢኑ ድሕር ደኣ ኢልና ድማ ኣዳም ሓጢኣት ምስ ገበረ መጀመርታ ዝሞተ እንታይ እዩ? መንፈሱ እዩ መይቱ፣ ተወዲኡ። ስግኡ ቀጺሉ፣ ነፍሱ ቀጺላ እያ። መንፈሱ ግን መይቱ። ምስ ኣምላኽ ዘራኽቦ ዝነበረ፣ ምስ ኣምላኽ ዘጋጥሞ ዝነበረ፣ ሰማይን ምድርን ዘራኽብ መንፈሱ መይቱ ኣኺሉ። ካብኡ ዝተወልደ ዘበለ ኩሉ ኸዓ እንታይ ኮይኑ ማለት እዩ? ምዉት መንፈስ ኮይኑ ተወሊዱ። ከምኡ ኢልና ኸዓ ክሳዕ ክርስቶስ ዝንረክብ ድማ ኣዳማዊ ባህሪ ወይ ከዓኒ ደቂ ኣዳም ተባሂልና ንጽዋዕ ነርና ማለት እዩ። ኦኬ፣ ያዕቆብ 1 ያዕቆብ 1:18፣ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ኦኬ፣ እምበኣር ብምንታይ ኢና ተወሊድና? ብቓል ሓቂ። ስለዚ ኣነ ብቓል ሓቂ ዝተወለድኩ እየ፣ ኣነ ውሉድ ኣምላኽ እየ ክብል ሕዳ ኮይነ፣ ቃል ኣምላኽ ሰሚዐ ክርስቶስ ምስ ተቐበልኩ ውሉድ ኣምላኽ ኮይነ፣ ኣባ ኣቦ ዝብል መንፈስ ኣብ ውሽጠይ እንታይ ኮይኑ? ተወሊዱ። ስለዚ ኣቦይ ዝብል መንፈስ ኣብ ውሽጠይ ተወሊዱ ማለት እዩ። ንሱ ሰብ እዩ ማለት፣ መንፈስ ሰብ እዩ። እሱ እቲ ምልኣት ናይ ሰብ ማለት እዩ፣ ሓደ ካብቲ ኣካል ናይ ሰብ ማለት እዩ። ስለዚ ዳግም ክንወልድ ብቓል ኣምላኽ ተወሊድና ማለት እዩ። የሱስ ክርስቶስ ምስ ተቐበልና እቲ ቃል ኣምላኽ። ቀዳማይ ጴጥሮስ 1:22 ከዓ ኣብኣ ከላ ካብቲ ነንብቦ ዘለና ሓንቲ ግንፅል ኣቢልና፣ ብህያውን ንዘኣለም ዝነብርን ቃል ኣምላኽ እምበር ካብ ዝጠፍእ ዘርኢ እምበር፣ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም። ኦኬ፣ መንፈስና ሓድሽ ተወሊዱ። ብዛዕባ መንፈሳዊ ውልድነት እዩ ዝዛረብ ዘሎ። ካብዚ ግዜ እዚ ጀሚሩ መንፈስና ድሒኑ ወይ ከዓ ድሒነ ክንብል ብትብዓት ንዛረብ ማለት እዩ። ኣብ ውሽጥና ከዓ ድምስክረልና፣ ካልእ ሰብ ኣይምስክረልናን እዩ፣ ማንም ሰብ ኣይምስክረልናን እዩ። ውሉድ ኣምላኽ ምዃንና ድምስክረልና መንፈስና፣ ኣብ ውሽጥና ዘሎ መንፈስ፣ እቲ ብመንፈስ ዝተወልደ ሰብ ንሱ እንታይ ይዛረብ ማለት እዩ? ኣነ ውሉድ ኣምላኽ እየ ይብል። ያ ሓቂ እዩ። ከምኡ ድዩ ዝብል ቃል ኣምላኽ? ስለዚ ቃል ኣምላኽ ኣብ ውሽጥና ኮይኑ ድምስክረልና መን እዩ? ሕያልና እቲ መንፈስ ዝተወልደ ሰብ ንሱ እንታይ ይብል? ኣነ ውሉድ ኣምላኽ እየ ኢሉ ይዛረብ። ወዲ ኣምላኽ እየ፣ ጓል ኣምላኽ እየ ኢሉ ይዛረብ። ዳግም ተወለድና ማለት እዩ። እሺ፣ ግን ሰፊሕ ሓሳብ ዘለዎ ስለ ዝኾነ፣ ካልኣይ ከዓ ነፍስና እዩ። ነፍስና ከዓኒ ትድሕን። ነፍስና ኩሉ ግዜ እንዳድሓነት እትኸይድ ብምንታይ እዩ? እንታይ ዘለና? ብፍልጠት እያ እንዳወሰኸት ትኸይድ። ነፍስና እንዳፈለጥና ብዝኸድናዮ መጠን፣ እንዳወሰኽና ፍልጠት እንዳወሰኽና ብዝኸድናዮ መጠን ነፍስና እንታይ ትገብር? ካብ ፍልጠት ናብ ፍልጠት እንዳወሰኸት ትኸይድ፣ እንዳድሓነት ትኸይድ፣ እንዳድሓነት ትኸይድ። ደይ ምፍላጥ ማለት፣ ደይ ምፍላጥ ሲ ደይ ምድሓን እዩ ክንብል ኢና። ደይ ምድሓን ማለት እኮ ከምዚ ሓደ ነገር ትስሕት ነው። ኣኽ ኣይፈለጥኳን ነይረ። እታ ነገር ምስ ፈለጥካያ ግን ካብ ደይ ምፍላጥ ኾንካ ኣለኻ፣ ድሒንካ ኣለኻ። ሪኻ ምድሓን እዩ ማለት እዩ። ነፍስና ከዓ ፍልጠት እንዳወሰኸት፣ ፍልጠት እንዳወሰኸት ብዝኸደትሉ መጠን እንዳድሓነት፣ እንዳድሓነት ናይ ነፍሲ ድሕነት እንዳስተማቕረቶ፣ እንዳስተማቕረቶ፣ እንዳስተማቕረቶ ትኸይድ። ሕጂ ግን ከ እሞ ሞት እንተመፅእ ኣብ ማእኸል ነፍሲ ዝጠፊኣ እያ ማለት እዩ? ኣይድሓነትን ማለት እዩ? ኖ፣ ኖ፣ ኣይኮነን። ነፍሲ ድሒና እያ። ነገር ግን ኣብ ምድሪ እንዳነበርና እንዳተመላለስና ከለና ግን ብፍልጠት እንዳወሰኸት እትኸይድ ግና መንፈስና እንዳወሰኸ፣ ነፍስና እንዳፈለጠት፣ እንዳፈለጠት፣ እንዳፈለጠት ብዝኸደቶ መጠን ምድሓን ትረክብ ማለት እዩ። ኦኬ። መፅሓፍ ቅዱስ ከምዚ ኢሉ ኣሎ፣ ነፍሲ ብዘይ ፍልጠት ምዃን ኢሉ ፅቡቕ ኣይኮነን ኢሉ ኣሎ። ምሳሌ 19 ቁፅሪ 2፣ ቅልጡፍ እግሪ ከዓ ይስሕት ኢሉ ማለት እዩ። ሕጂ ነፍሲ ብዘይ ፍልጠት ምዃን ፅቡቕ ኣይኮነን። ኣብ ምሳሌ 19 ቁፅሪ 2 ኣላ ከምኡ ትብል ቃል ኣላ። ነፍሲ ኢሉ ብዘይ ፍልጠት ምዃን ፅቡቕ ኣይኮነን። እምበኣረይ ነፍሲ ፍልጠት የድልያ እዩ። ፍልጠት የናግፍ እዩ። ፍልጠት የድሕን እዩ። ፍልጠት ካብ ድንቁርና የውፅእ እዩ። ብዘይ ፍልጠት ምምልላስ ግን እንታይ እዩ ማለት እዩ? በቃ እንዳተጋገና፣ እንዳተጋገና፣ እንዳተጋገና ክንከይድ ንኽእል ኢና ማለት እዩ። ስለምንታይ? ፍልጠት ድሕር ደኣ ወሲኽና ሰባት እንታይ ክንገብር ንኽእል ኢና? ካብ ዝኾነ ጌጋ ናይ ትምህርትታት፣ ካብ ስሕተት ትምህርቲ፣ ካብ ዘይከውን ነገራት ካብኡ ክንድሕነሉ እንኽእል ፍልጠት እዩ። ድሕሪ ፍልጠት መፅዩ ድሒንና ተወዲኡ። ብዘይ ፍልጠት ድሕር ደኣ ተማሊስና ግን ኣኺልና ማለት ሰባት ኮኒ ፍልጠት ዘይብሎምን ፍልጠት ዘለዎም ዝተፈላለዮም ኣበይ ድሕር ደኣ ኣልና ኣብ ዝኾነ ነገር በቃ ንፋስ ብዝኾነ ዝኸዱ ሰባት ኣለዉ። በቃ በዚ ኣሎ ነቢ ድሕር ደኣ ተባሂሉ ድሕሪ ነቢ ዝኸዱ ኣለዉ። በዚ ኣሎ ገለ ተባሂሉ በዚ ኣሎ ሓደ ዝዛረብ ተባሂሉ ወደ ድሕሪኡ ዝኸይድ ከምዚ ድሕር ደኣ ኮይኑ እንታይ ድሕር ደኣ ኣልና ደይ ምፍላጥ እዩ። ደይ ምፍላጥ እዩ። ፍልጠት ድሕር ደኣ መሊና ኣብ ሓድሽ ኪዳን፣ ሓድሽ ኪዳን ኢና ንምሃር ዘለና። ኣብ ሓድሽ ኪዳን ዘሎ ኪዳን ድሕር ደኣ ኣስተማቒርናዮ፣ ኣብኡ ዘሎ ህይወት ድሕር ደኣ ኣስተማቒርናዮ ድሒንና። በቃ ኣየድልየናን እዩ። ደድሕሪ ይበሃል ኣሎ ምባል ምኻድ ኣየድልየናን እዩ። ብዙሓት ሰባት ክርስትና ዝሓደጉ ሰባት ኣለዉ። ክርስትና ዝሓደጉ ስለምንታይ እንታይ ኮይኖም ክርስትና ሓዲጎሞ ድሕር ደኣ ኢልኩም፣ ድሕር ደኣ ኢልና ድማ እንታይ እዮም? ስሕተት ስለ ዝሰዓቡ። እሞ እዚ ኣምላኽ ከምዚ ድዩ ኢሎም ይስሕቱ ማለት እዩ። ኣብ ክንዲ ነቲ ሓቂ ክፈልጥዎ ዝደልዩ፣ ከላ እዚ መገዲ እዚ ትኽክል ኣይኮነን ኢሎም ገዲፎሞ ይኸዱ ወይ ካልእ ዝደልዩ ወይ ገለ ኤንቶይሽት ይኾኑ ማለት እዩ። ኤንቶይሽት ዘይገብር፣ ኤንቶይሽት ማለት ብትግርኛ እንታይ እያ ትበሃል? ደይ ምግጋይ ማለት ሲ፣ ትግርኛ ይፈልጣኒ ሕጂ፣ ቅሬታ ኣይትሓዙለይ፣ ትፈልጥዋ ኣለኹም። ኤንቶይሽን ማለት እዩ። ኤንቶይሽት ድሕር ደኣ ኾንካ እንታይ ኢኻ ትኸውን? ወይ ቀልጢፍካ እንታይ ክትገብር ኣለካ? ነቲ ሓቂ ክትፈልጦ ክትከይድ ኣለካ። እንተደይኮነ ግን ስሕተት ይመጽእ ማለት እዩ። ካብ ምንታይ ድሕዳ መፂልና? ካብ ዘይ ምፍላጥ። ነፍሲ ብዘይ ምፍላጥ ምዃን እንታይ እዩ? ፅቡቕ ኣይኮነን። ዝንህራ ኣጋር ድማ እንታይ እየን? ይጋገያ ማለት እዩ። ስለዚ ቀስ ኢልካ ብፍልጠት ምኻድ፣ ፍልጠት እናወሰኽና ምኻድ ይግብኣናን የድልየናን እዩ። ኣለና ሓሳብ? ጎይታ ይባርክ። ስለዚ እዩ ቀዳማይ ጴጥሮስ 1 ቁፅሪ 8 ፅሒፈያ ነይረ። ንምንታይ ፅሒፈያ? እስኪ ከንብባ እሞ። ኦኬ፣ ነዚ ከይረኢኹምዎ ተፍቅሮ፣ ሕጂ እውን ከይረኢኹምዎ ብኡ ትኣምኑ ዘለኹም፣ ነቲ ምድሓን መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ እዋ፣ ምድሓን ነፍሳት፣ ነፍሲ ትድሕን ማለት እዩ። ሕጂ ጎይታ ገጽ ንገጽ ምስ ረኣናዮ ማለት እዩ፣ ምስ ረኸብኩምዎ፣ እቲ ምግላጽ ናይ ወዲ ኣምላኽ ምስ ኮነ ሽዑ፣ ነቲ ምድሓን ነፍሳትና ዝኾነ ጎይታ ንዕኡ ምስ ረኣናዮ ብዙሕ ሓጎስ ክንሕጎስ ኢና ይብል ማለት እዩ። ስለዚ፣ ኣብዚ ኮና ናይ ምድሓንና ሓጎስ ንሕጎሶ ዘለና፣ በቃ ኣይነስተማቕሮን ኢና ክብል ይኽእል እየ። ማሲ ካብ ምድሓን ዝዓቢ ነገርሲ የለን። በቃ ኣብዚ ምድሪሲ ኩሉ ነገር ኮይኑልካ፣ ኩሉ ነገር ረኺብካ፣ በቃ ዝኣክል ነገር በቃ ተረኺቡ፣ ክሕጉስ ይኽእል እዩ። በቃ ኣብዚ ምድሪ እዚ ከንብር ይኽእል እዩ ዝተባህለ ነገር፣ ካብኡ ንላዕሊስ ምድሓን ናይ ነፍሲ ይዓቢ። ስለዚ ነፍስና ድሒና፣ ነቲ ዘድሓነና ጎይታ ምስ ረኣናዮሲ ብዘይንገር ሓጎስ ኢሉ። ነቲ ሓጎስሲ ክንነግሮስ ኣይንኽእል ኢና። ከምዚ ጌርካ እንድዒ ከመይ ጌርና ኢና ክንሕጎስ ኣነ ኣይፈልጥን እየ። እቲ ሓጎስ ከመይ ጌርና ከም ንገልጾ ኣይርድኣካን እዩ። እቲ ሓጎስ ኣዝዩ ዓቢ እዩ፣ በቃ መግለጺ የብሉን። ባህ ክብለና ከሎ፣ ሓጎስ ክስምዓና ከሎ፣ እስከ ንዘክሮ እሞ ናይ ሓጎስና ግዜ፣ ባህ ድበለና ግዜ እሞ ንዘክሮ፣ ሕጉስ ኢልና ፍንጭሕ ድበልናሉ ግዜ እሞ ንዘክሮ፣ ካብኡ ይዓቢ። መግለጺ ወይ ክንጋላበጥ ዲና፣ ወላ እንታይ ኢና ክንከውን? ኣይ፣ እንድዒ በቃ። ዘደንቕ ነገር እዩ። ከም ምድሓንና ዘደንቕ ነገር ወላ ሓንቲ የለን። ከም ምድሓንና ዘሐጉስ ነገር ወላ ሓደ የለን። ኩሉ ግዜ ብምድሓንና ክንሕጎስ ደጋጊመ ዝዛረባ እዚኣ ማለት እዩ። ከም እዛ ምድሓን እዚኣ ተሐጉስ ነገርሲ የለን። ኩሉ እዩ ተሃለወ፣ ኩሉ ተተረፈ፣ ኩሉ ነገር ነፍስና ድሒና ክንርኢ፣ ገጽ ንገጽ ጎይታና ክንርኢ ግን፣ እዚ ግን ካብቲ ዝዓበየ ሓጎስና እዩ ማለት እዩ። ኣሜን። ስለዚ ኢና በቃ ሃረር ንብሎ። ንምንታይ? በቃ ጎይታ ክግለጽ እሞ፣ በቃ ዘለኣለማዊ ሓጎስ፣ ክግለጽ ዘይኽእል ሓጎስ፣ ነገር ዘይብሉ ሓጎስ። ቃላት ናይ ምድሪሲ ተዛረብቲ ዝበሃሉ እውን ክገልጽዎ ዘይክእሉ በቃ መዛረቢ። ጳውሎስ እንታይ ኢሉ ዘሎ ኣብ ሓደ ቃል? በቃ ቋንቋ ስኢንሉ መግለጺ ክሳዕ ዝስእነሉ እዩ ራእይ ርኢ ማለት እዩ። ቃላት ስኢንሉ መግለጺ ማለት እዩ። ክንገር ዘይኽእል ሓጎስ፣ ሓጎስ ኢና። ኣሜን። ሓቂ እዚ ትጽቢትና፣ እዚ ተስፋና። ሳልሳይ ክፍሊ ኣካልና ዝድሕን ድማ፣ ስጋና እዩ። ሕጂ፣ ስጋና ድሒኑ ዶ ኣይድሓንን ድሕር ኢልና ፍጹም ድሕነት ኣይረኸብን ኣሎ። ብኸፊል ከ ድሒኑ ዶ ኣይድሓነን? ብኸፊል ከ ድሒኑ ኣሎ። ስለምንታይ? ስጋኹም ኣጽዋር ሓጢኣት ድሕር ደኣ ደይገበርናዮ እንታይ ኮይኑ ኣሎ? ካብ ናይ ሓጢኣት ሓይሊ እንታይ ኮይኑ ኣሎ? ድሒኑ ኣሎ። ተናጊፉ ኣሎ ማለት እዩ። ምሉእ ምድሓን ግን ኣይረኸበን ኣሎ። መዓስ እዩ ምሉእ ምድሓን ዝረክብ ኢልና ግን ክንርኢ ይግብኣና እዩ። ስለዚ ኣብ ሮሜ 8 ምዕራፍ ቁጽሪ 23 ዘላ ጥቕሲ ብጣዕሚ ደስ ትብል ጥቕሲ እያ። ንናይ ስጋና ምድሓን ድማ ኩሉ ግዜ እተዘኻኽረና ጥቕሲ ኣብ 8:23። ሮሜ ጽቡቕ ኣለኹ? ኦኬ፣ ካብ ቁጽሪ 22 ክጅምሮ። ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቆረ ቅልውላው ከም ዝሓዞን ንፈልጥ ኣሎና እሞ ኢሉ። ምሳና ኮይኑ ትብል ኣላ። ትርኢ ዶኹም? ምሳና ኮይኑ። ስጋና እውን ክልወጥሲ የስቆርቁር እዩ ዘሎ ማለት እዩ። እቲ ካልእ ፍጥረት እውን እንታይ ይኾን ኣሎ? ምሳና ኮይኑ እዚ እንታይ ይገብር ኣሎ? የስቆርቁር፣ ቅልውላው ከም ዝሓዞ ንፈልጥ ኣሎና እሞ፣ ንሱ ጥራይ ከ ኣይኮነን። ንሕና ብኹርነት መንፈስ ዘለና እውን፣ ንሕና እንታይ? ብኹርነት መንፈስ ዘለና እውን መሰል ውልድነትና ማለት ምድሓን ስጋና። እምበኣር መንፈስ ውልድነትና ምድሓን ስጋና። ብሓቂ ተወሊዱ፣ በቃ ድሒኑ፣ ውሉድ ኣምላኽ ኮይኑ፣ በቃ ንኣምላኽ ዝመስል ሰብ ማለት እዩ። ሽዑ ክገሃድ እዩ ማለት እዩ፣ ክግለጽ እዩ። ንሱ ክድሕን ይብል ኣሎ። ምድሓን እንታይ ኢና? ስጋና። ምድሓን ስጋና ምስ ረኸብና፣ ሽዑ እንታይ ኢና? መሰል ውልድነትና ኢልዎ ኣሎ። እናተጸበና ብውስጥና ነስቆርቁር ኣለና ማለት እዩ። ኦኬ፣ እምበኣር እንታይ ዘሎ? ምድሓን ስጋና ድሕር ደኣ ንጽበ ኣለና ኮይንና፣ ስጋ እንታይ ኣይኮነን ኣሎ ማለት እዩ። ምሉእ ምድሓን ኣይረኸበን ኣሎ። መዓስ እዩ ምሉእ ምድሓን ዝረክብ ድሕር ደኣ ኢልና፣ ሃረርታ ኩሉ ፍጥረት ምስ ተገልጸ ወዲ ኣምላኽ ሽዑ እንታይ ክኸውን እዩ? ኣካላትና ኩሉ ክቕየር እዩ። ዘይመውት፣ ዘይጸምሉ፣ ንዘለኣለም ዝነብር ሰማያዊ ስጋ እንታይ ክንገብር ኢና? ክንለብስ ኢና፣ ክንልወጥ ኢና፣ ክቕየር እዩ። እዚ ደይኣርግ፣ ዘይበርሕ፣ ዘይሽይብ፣ ክንልወጥ ኢና ማለት እዩ። ክትልወጥ ኢኻ፣ ካልእ ሰብ ክትከውን ኢኻ። ቀዳማይ ቆሮንቶስ 15። ጉድ። ብምልእታታ ሓሳብ ድሕር ኣንቢብናያ፣ ብዛዕባ ናይ ትንሳኤ፣ ካብኡ ድማ ናይ ለውጢ እንዳበለ እዩ ዝኸይድ። ብዛዕባ ዘርኢ፣ ስጋ ሰብ፣ ስጋ እንስሳ፣ ኣዳማዊ ስጋ፣ ሰማያዊ ስጋ እንዳበለ ብዙሕ እዩ ዝዛረብ ማለት እዩ። ድሕር ኣንቢብናዮ፣ ኣነ ግን ካብ ቁፅሪ 50 ኣቢለ ክኸይደ። ቅድሚኡ ግን ነንብቦ፣ ብዙሕ ክሕግዘና እዩ። ግና ኸ ይብል ኣሎ ማለት እዩ፣ ኣሕዋተይ ኢሉ ማለት እዩ። ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ ኢሉ ማለት እዩ። ኣየናይ ስጋን ደምን? እዚ፣ ያ፣ እዚ ስጋን ደምን እዚኣቶም፣ እዚ ሲ እንታይ ኣይወርስን እዩ? መንግስቲ ኣምላኽ ኣይወርስን እዩ። ወርስ ድዩ? ኣይወርስን እዩ። ስለምንታይ ዘይወርስ ሕጂ ኣልና? ኣይደሓንን። ዝደሓነ ጥራይ እንታይ ዝኸውን? ዝወርስ። መንፈስና ስለ ዝደሓነ ምስ ኣምላኽ እንታይ ኣለዎ? ርክብ ኣለዎ። ዝደሓነ ስለ ዝኾነ ሽግር የብሉን። በቃ ክፉት እዩ። ምስ ኣምላኽ ይራኸብ፣ በቃ ይዘራረብ፣ ዝደሓነ ኮይኑ። ነፍስና ኢልና ኣለና ብፍልጠት እናደሓነት እናደሓነት ክትከይድ እያ ንብል ኣለና። ስጋ ኢልና ማለት ስጋ ከዓኒ ሕጂ ኣነ ኣብዚ ስጋ እዚ ድሕር ደኣኒ፣ ካብዚ ስጋ እዚ ድሕር ወዲቑ እዚ ኣይከይድን እዩ። ኣኺሉ ናብ መሬት እዩ ዝምለስ። ናብ መሬት ዘይምለስ ስጋ ግን ኣሎ ማለት እዩ። እሱ ኢና ክንለብሶ። እዋ። ኦኬ። ስለዚ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ ማለት እዩ። ኣየናይ ሓላፊ? እዚ ሓላፊ ዝኾነ ስጋ ነቲ ዘይሓልፍ፣ ነታ ዘይትሓልፍ መንግስቲ ኣምላኽ ክወርሶ ኣይክእልን እዩ፣ ክኣቱ ኣይክእልን እዩ፣ ዓቕሚ የብሉን፣ ወላ ሓንቲ ክኣኽሎ ኣይክእልን እዩ። ባዳ መዓስ እየ ሓቢረኩም፣ ሓደ ግዜ ነጊረኩም ነይረ። ሓደ መሳርሕተይ እንታይ ኢሉ፣ እዚ ስታይ እዩ፣ ኣቴኢስት እዩ፣ ኣምላኽ ደይኣምን እዩ፣ የለን እዩ ዝብል። ሕጂ ብዛዕባ ኣምላኽ እናዛረብና ከለና ሓደ ሓይሊ ኣሎ ኢሉኒ፣ ሓደ ዝፈጥር ኣሎ፣ ሓደ ምንጪ ዝኾነ ግን ኣሎ ኢሉኒ። ኣሎ፣ እሱ ኣምላኽ እዩ። ሓደ መዓልቲ ክንሪኦ ኢና፣ ሓደ መዓልቲ ስኒ ክከሃድ እዩ፣ በቲ ሰማያዊ ነገር ንሕና ክንሪኦ ኢና። ያ፣ እው ኢሉኒ፣ ክትሪኦ ኣይትኽእልን ኢኻ ኢሉኒ። ራእዮ፣ ኣቴኢስት እዩ። ነቲ ሓይሊ እቲ ክትሪኦ ኣይትኽእልን ኢኻ ኢሉኒ። በየናይ ኢና ክንሪኦ ዘይንኽእል? በዚ ስጋ እዚ ክንሪኦ ኣይንኽእልን ኢና። የሱስ ጎይታ እውን ባዕሉ እንታይ ኢልዎ ኣሎ ንሙሴ? ንስኻ በዚ ስጋ እዚ ጌርካ ክትርእየኒ ኣይትኽእልን ኢኻ ኢልዎ። ተደይኮነ እንታይ ክትከውን ኢኻ? ክትመውት ኢኻ። በቃ ዓቕሚ የብሉን። እዚ ስጋ እዚ ዓቕሚ የብሉን። ክሪኦ ንኣምላኽ ኣይክእልን እዩ። በቃ የሱስ ክርስቶስ ጥራይ ሰብ ንዓና መሲሉ ክንሪኦ ጌርና ወሪዱ ማለት እዩ። ኣምላኽ ወሪዱ ሰብ መሰለ ኢሉና። ያ፣ ሰብ መሲሉ በቲ ሰብ ዝመሰሎ ብኡ ጌርና ንሪኦ ኣለና። ንኣምላኽ ግን ኢሉ ማለት እዩ። በዚ ስጋ እዚ ክንሪኦ ኣይንኽእልን ኢና፣ ክንመውት ኢና። ሓይሊ የብልናን፣ ዋላ ሓንቲ ረማዕ ክንብል ኢና። ኣኺላ ሸተት የለን። ስለዚ ክወርስ ነቲ ዘይሓልፍ ክወርሶ ኣይክእልን እዩ። ከም ዘይወርሶ እብለኩም ኣለኹ እዩ። እንሆ ኢሉ ሕጂ ምስጢር ነግረኩም ኣለኹ። ስለዚ እቲ ዘገርም ነገር ንሕና ክርስትያናት ምስጢር ንፈልጥ ኢና። ደስ ኣይብለን? ምስጢር ንፈልጥ ኢና። ኣብ ዓለም ዘሎ በቃ ኩሉ ሰብ መይቱ መይቱ እዩ፣ ኣኺሉ ወይ ከላታ ክትበለኻ እዩ፣ ከይዲ እዩ። ንሕና ግን ምስጢር ንፈልጥ ኢና። ምስጢር ንፈልጥ ኢና። ንስኻ ምስጢር ትፈልጥ ኢኻ፣ ንስኺ ምስጢር ትፈልጢ ኢኺ። ምስጢር ኣለና፣ ሓደ ነገር ንፈልጦ ነገር ኣሎ ማለት እዩ። እነግረኩም ኣለኹ ኢሉና ኣሎ። ቃል ኣምላኽ ተጻሒፉ ኣሎ። ስለዚ እዚ ምስጢር እዚ ድማ እንታይ እዩ ድሕር ደኣ ኢልና፣ እነግረኩም ኣለኹ፣ ኩላትና ክንልወጥ እምበር ኢሉ ማለት እዩ። ክንልወጥ ኢሉ ማለት እዩ። ኩላትና። ሕጂ ጳውሎስ እንታይ ድሓስብ ዘሎ? ክንልወጥ ኢና ማለት እዩ። ኣብ ናይ ምድሪ ነገር ብህይወት ከምዚ ኢሉ ከሎ እንታይ ክኸውን ኣለዎ ማለት እዩ? ክርስቶስ ድሕር ደኣ መጺኡስ ለውጢ፣ በቃ ካልእ ሰብ፣ ካልእ ክንለብስ ኢና ማለት እዩ። ቅይር ክንብል ኢና ማለት እዩ። ኣውቶማቲክ ከዓኒ። ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ኢሉ ብቕጽበት ዓይኒ። እዛ ቅጽበት ዓይኒ እስከ መያ? ብሕቃ ኣርኢኻኒ። ቋሕሰም ሓጺሩ። እዛ ቋሕሰም ከማን ትድንጉ ዝኸውን ኣይንፈልጥ ኢና። ኣኸላ ለውጢ። ኣብ ናይ ለውጢ ግዜ ኩልና እንታይ ክንከውን ኢና? ክንልወጥ ኢና ኢሉ ማለት እዩ። ያ፣ ኣብቲ ልዕሊኡ ዘሎ ስጋ ምስ ወደቐ ናይ ትንሳኤ ከኣ ኣሎ። እቶም ዝሞቱ ከኣ እንታይ ክገብሩ እዮም? ብዘይመውት ከኣ እንታይ ክገብሩ እዮም ኢሉ? ክትንስኡ እዮም። እቲ ዘይመውት ከኣ እንታይ እዩ? ሰማያዊ ስጋ እዩ። ንዑ ከኣ ክለብስዎ እዩ ማለት እዩ። እዚ እንታይ እያ ኣምፅያ ማለት እዩ? ብዛዕባ ምድሓን ስጋና፣ ናይ ስጋ ድሕነት ከዓ ከም ዘሎ ክዛረብ ኢለ እየ። እንሆ፣ እወ፣ ብሓንሳእ ኢሉ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት፣ ሓንቲ መለኸት ኣላ። ድሕሪ ኩሉ ሓንሳብ ንኩሉ ግዜ እንታይ ትነብር? ትንፋሕ መለኸት ኣላ ማለት እዩ። ናይ መወዳእታ ኢልዋ ዘሎ እታ መለኸት እቲኣ። እቲ መለኸት ክንፋሕ እዩ እሞ እቶም ምዉታት ድማ ኢሉ ማለት እዩ መፅያሳ። እቶም ምዉታት ድማ ብዘይሓልፍ ክትንስኡ እዮም እሞ ንሕና እውን ክንልወጥ ኢና። ሕጂ ጳውሎስ እንታይ ዝዛረብ ዘሎ? ንሱ ኣብ ስጋ ይነብር ከም ዘሎ፣ እቲ ናይ ለውጢ ግዜ ሲ ሽዑ እሱ ኣብ ስጋ ኣብ ዝነበረሉ ግዜ ሽዑ ዝኸውን ዘሎ እዩ ዝመስሎ ዘሎ። ብኸምኡ እዩ ዝዛረብ ዘሎ። ከምዚ ንሕና ሕጂ ክንልወጥ ኢና ኢልና ንዛረቦ ዘለና ብዛዕባ ዝነብሮ ዘሎ እንዳሓሰበ እዩ ዝዛረብ ዘሎ። ግን ጳውሎስ ከዓ ሕጂ ሓሊፉ እዩ። ዝሓልፍ ስጋ ወዲቑ ናይ ጳውሎስ ኣበይ ኣሎ? ኣብ ዓጥልያን ዘሎ ሪኻ ዲኻ ፓስተር እቲ መቓብሩ? ሕጂ ንሱ ከዓ ክትንስኡ ብዘይሓልፍ ትንስኡ። ጎይታ ሕጂ ሕዳ መፂኡ ንሕና ኣውቶማቲክ ክንቀየር ኢና፣ በዓል ጳውሎስ ከዓ እንታይ ክኾኑ እዮም ይብል ዘሎ ማለት እዩ። ክትንስኡ እዮም ይብል ዘሎ። ንምሳሌ ጳውሎስ ወሲድና ኣለና ማለት እዩ። ምዉታት ድማ ብዘይሓልፍ ትንስኡ እዮም፣ ንሕና እውን ክንለወጥ ኢና ኢሉ ማለት እዩ። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ ከዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ፅሑፍ ሞት ብዓወት ተዋሕጠ ዝበሎ ቃል ክፍፀም እዩ። ተወዲኡ። ሞት ዝበሃል ንወዲ ሰብ እቲ ቀዳማይ ፀላኢኡ ሞት እዩ። ሞት ዝበሃል ሲ ሓደ ኣካል እዩ ማለት እዩ። ያ ሽዑ ክሰዓር እዩ። ሞት ዝበሃል ድሕሪኡ የለን። ዘፍራህና በቃ ኩሉ ግዜ ማሰይ ክመውት እየ ኢሉ እንዳተሓጎሰ ኣነ እኳ ክመውት እየ ድብል እኮ የለን ኣብ ማእኸልና የለን። በቃ ክነብር እዩ ዝደሊ። ንሓማተይ ሓደ ግዜ ከምዚ ሓቲተ እያ፣ ክንደይ ዓመት ጌርክል እያ? ሽዑ 74 እንዳ ገለ ነይራ መስለኒ ኮሚታት ትኸውን። ሕጂ እሞ ሕጂ ኣኽለክ ዶ ኢለ እያ ምሻለ ከመይ ይመስለኪ ዕድመስ ነዊሕ ገይረ ዶ ትብሊ? ዋይ ማንካ የልዓልኩላን ኢላትኒ። ሰብ ንዕድሚኡ ማንካ ኣየልዓለሉ። ኣነ ክሓስባ ከለኹ ኩሉ ግዜ ወዲ 25 ዓመት ኮይኑ እዩ ዝስምዓኒ። ኩሉ ግዜ መቐዳማይ እዚ ኣገልጋሊ ኣብዚኣ ኮይኑ ክጽልየለይ መጽ ኣባየ ኢሉኒ። ዋ ጸሎተይ ገዲፈ እዚ እንታይ ኮይኑ ኣባየ ኢሉኒ። ሕጂ ከምኡ ማለት ኣየለ በቃ ክስታይ ክኣርግ ሰብ ኣይደሊ፣ ክመውት ኣይደሊ፣ ገለ በቃ ኩሉ ኖ ክነብር ክነብር በቃ ስኢልካ እዩ ይብሉኻ። ገለ 90 ዓመት ዝገበሩ ሰባት እሞ ክላ ስኢልካ ወላ ዓንታ እዛ ቁፅሪ ጣይ ይብሉኻ። ከምዚ ስታይ እንታይ ክብል ኣለኹ፣ ኣብ ውሽጥና ዘለዓለም ዝበሃል ነገር ኣሎ፣ ክነብር ዝብል ነገር ኣሎ፣ ኣይመውትን እየ ዝብል ኣሎ። በቃ ኩሉ እዩ ዝቃለስ እኮ። ወላ እቲ ወዲ 100 ዓመት ወላ ኣሪገ ድመስኒ ክነብር ዝብል ኣብ ውሽጡ ኣሎ። ኣይመውትን እያ፣ እታ ነብሲ ክትነብር እያ ትደሊ ማለት እዩ። ሞት ክሰዓር እዩ ሽዑ። ሽዑ ኣይንሓስቦን ኢና፣ ሞት ዝበሃል ኣይንሓስቦን ኢና፣ ከይመፅና ገለ ኣይንፈርሖን ኢና ማለት እዩ። ተዋሕጠ ዝበሎ ቃል ክፍፀም እዩ። ወሞት ኣበይ ኣሎ ብልሕኻ? ኣታ ኣበይ ኣሎ ዓወትካ? እዞም ክልተ ኣካላት ሞትን ሲኦልን ንወዲ ሰብ እንታይ ዝገብሮ ማለት እዩ? ዘፍርሕዎ ዘርዕድዎ እዮም። ስለዚ ጳውሎስ ነዚ ይጠቕሰሎ ማለት እዩ። ዓወትካ ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ። ስለዚ ፍቁራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብጎይታ ዕዮ ጽኑዓትን ዘይትናቐነቑን ኩሉ ግዜ እንታይ ኮኑ? ዕዙዛት ኩኑ። ሕጂ ተስፋ ኣለና ማለት እዩ። እንታይ እዩ እዚ ተዳልየልና ዘሎ? ኦኬ፣ ኣብ ናይ ክርስትና ህይወት ከዓኒ ገድሊ እዩ፣ ገድሊ እዩ፣ ኣብ ገድሊ ኢና ዘለና። ብዙሕ ቃልሲ እዩ ዘሎ፣ ብዙሕ ኢና ንሓልፍ፣ ያ? ብዙሕ ክንሓልፍ ንኽእል ኢና። ብዙሕ መከራ ክትሓልፍ ትኽእል ኢኻ። ሽምካ ብብዙሕ ነገር ክኸፍእ ይኽእል እዩ። ሽምኪ ብዙሕ ነገር ክሓልፍ ይኽእል እዩ። ብዙሕ ነገር ክትበሃል ትኽእል ኢኻ። ብዙሕ ነገር ክመጽእ ይኽእል እዩ። በቃ ኣብ ኣገልግሎትና ኣብ ጎይታ ዕዙዛት ኮይና ስቕ ኢልና ንኽእል፣ ንቐጽል። ዝጽበየና ክብሪ ኣሎ፣ ለውጢ ኣሎ። ክንልወጥ ኢና፣ ክንቅየር ኢና፣ ናብ ክብሪ ኢና ዘእትወና። ነገራት ናብ ክብሪ እዮም ዘእትውና። ጸርፊ ናብ ክብሪ እዩ ዘእትወካ፣ ውርደት ናብ ክብሪ እዩ ዘእትወካ፣ ሕሜት ናብ ክብሪ እዩ ዘደይበካ። ኣጆኺ፣ ኣጆኻ፣ ደይብ፣ ወስኽ። ተስፋና ዓብዪ እዩ። ኣሜን። ክብሪ ንጎይታ ይኹን። እምበኣር ጳውሎስ፣ ጴጥሮስ እንታይ እዩ ድብል ዘሎ እምበኣር? ናብታ ዝነበረትና ሓሳብ ናብኣ ክምለስ እየ። ቀዳማይ ጴጥሮስ ምዕራፍ 2፣ ብእኡ ንምድሓን ምእንቲ ክትዓብዩ ማለት። ስለዚ ብፍልጠት ኢና ንዓቢ ኢና ንብል ዘለና። ምዕባይ ዝበሃል ኣሎ፣ ናይ ምድሓን ምዕባይ ዝበሃል ኣሎ፣ ናይ ነፍሳዊ ምድሓን ዝበሃል ኣሎ። እንዳፈለጥና ንውስኽ። ስጋና ከዓ መዓስ ከም ዝድሕን ከዓ ርኢና ኣለና። ስለዚ እዞም ኣካላት እዚኣቶም ርኢናዮም ኣለና ማለት እዩ። ኣምላኽ ይመስገን። ነፍስና ድሒኑ፣ መንፈስና ድሒኑ፣ ስጋና ድማ ክድሕን እዩ። ለውጢ ክመጽእ እዩ፣ ክቕየር እዩ ማለት እዩ። እግዚኣብሔር ይመስገን። ሽዑ እቲ ምልኣት ምድሓን ዝበሃል ሽዑ ኢና ንርእዮ። ምእንቲ ኢሉ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ? ባህግዎ። እምበኣረይ ዕቤት ኣበይ ዝርከብ ድሕር ዳልና ኣብ ባህጊ እዩ። ባህጊ እዩ በቃ። ባህጊ ቃል ኣምላኽ ድሕር ኣለና ኮይኑ እንታይ ክንከውን ኢና? ክንዓቢ ኢና። ባህጊ ቃል ኣምላኽ፣ ቃል ኣምላኽ ከዕብየና ዝኽእል። ስለዚ ኢና እንታይ ንገብር? ቃል ኣምላኽ ነንብብ። ስለዚ ኢና ባይብል ስታዲ በቃ ኣክቲቫት ንኸውን። ኣብ ባይብል ስታዲ ዘየለኹም ከኣ እተዉ። በቃ ንጠርነፍ ኩላትና። ብሓደ መኣዲ እንዳተመገብና ንዕበ። ኣትሊስት በቃ ማለት ዝበፂሕናዮ ዘለና ንሓድና ሼር እንዳተጋበርና እንታይ ገብር? እንዳወሰኽና ንኸይድ፣ እንዳዓበና ንኸይድ። ምዕባይ ኣብ ቃል ኣምላኽ እዩ ዝርከብ። መንፈሳዊ ጸባ እንታይ ግበርዎ? ባህግዎ እዩ ማለት እዩ። ህፃናት ንጸባ ይብህግዎ እዮም። በቃ ድኾነ እንስሳ ሕጂ ዋላ ናይ እንስሳታት ዋላ ተረኣናሲ ልንቂ ናይ ድሙ ገለ ክቐነሲ እዛ ድሙስ ግርም ይብሉኻ። በቃ ይፈልጥዎ በቃ ኣበይ ከም ድሎ ተኽሳይ ገለ ምልጣዕ ኩላተን ገለ በለስ ዋው ግርም እዩ ዝብል። ንሕና ከዓ በቃ ከምኡ ኩላተን ሕዳ ፈሊጠን እንስሳ እኳ ከምኡ ገይሩ ካብ ፈለጠ ንሕና እውን ልክዕ ከምኡ ባህሪ እዩ ማለት እዩ። ኣብ ባህሪን ከምኡ እንደሎ ባህሪ ናይ ክርስትያን ከዓኒ ናብቲ ሕዋስ ዘይብሉ ጸባ፣ ናብ ቃል ኣምላኽ እዩ ዝድፋእ ማለት እዩ። ኣብኡ ኢና ንቕለብ፣ ኣብኡ ኢና ንዓቢ፣ ኣብኡ ኢና ምስጢር ንረክብ፣ ኣብኡ ኢና እንዳወሰኽና ንኸይድ። ቃል ኣምላኽ ዘለዎ ሰብ ኣይከኣልን ንሓንቲ። ብሕዳ ፍልጠት ኣምላኽ ሰብ ዓብዩ በቃ ከሮ ኣቢሉ ክሕዘካ ይኽእል እዩ። ስለዚ ኣበይና ከይንስሕት መታን፣ እንዳወሰኽና መታን ክንከይድ፣ ብዝኾነ ነገር ንፋስ መታን ከይንጋለበጥሲ ኣብ ቃል ኣምላኽ እዩ ምዕባይ ዝርከብ። ክብሪ ንኣምላኽ ይኹን። እሺ፣ ኦኬ፣ ቀዳማይ ጴጥሮስ 1:5 ኸ ክንሪኣ እታ ቁርብ ኣጠቓልል ከብላ እታ ሓሳብ። እንታይ ይብል ቀዳማይ ጴጥሮስ ቁጥሪ 1 ቁጥሪ 5? ንስኻትኩም ብሓይሊ ኣምላኽ ብእምነት ነቲ ዳሕራይ ዘመን ክግሃድ ዘለዎ ምድሓን ተሓሊኹም ኣለኹም። ሪኢኹም? ሕጂ እንታይ እዩ? ናይ መወዳእታ ምድሓን መፅእ። ሕጂ ድሒና ትበሃል ኣብታ ናይ መወዳእታ ዘመን ተዓቂርና እያ ዘለና፣ ተሓሊና እያ ዘለና። ሓሊና ዘሎ በቃ ናይ እግዚኣብሔር ምድሓን፣ ናይ እግዚኣብሔር ሓለዋ፣ ናይ እግዚኣብሔር ምክንኻን ያ ከምኡ ገይሩ ሕልው ኣቢሉና ኣሎ። ንመዓስ? ነቲ ዳሕራይ ዘመን ዝመፅእ ንዕኡ ሲ ዝግሃድ ምድሓን ኣሎ ማለት እዩ። ስለዚ እንታይ ኮንና ኣለና? ተሓሊና ኣለና። ኣምላኽ ሓላዊና። ባዕልና ንርእስና ክንሕልዋ ንኽእል ኢና? ኣይንኽእል ኢና። ሓላዊና ዘይድቅስ ዘይታኸስ ኣምላኽ ኣለና። ክብሪ ንኣምላኽ ይኹን። በቃ ኣምላኸይ ኣይታኸስን እዩ፣ ኣይድቅስን እዩ። ዘያድኣምን እግዚኣብሔር ደቂሱ ኣይፈልጥን። ኦኬ። እሞ ንስኻትኩም እውን ከም ህያዋን ኣእማን ኮንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ይብል ኣሎ ማለት እዩ። ስለዚ እንታይ ደኣ ኣሎ ሞኒ እሞ ምድሓን፣ ዕብየት ድሕር ደኣ መፂኡ ናበይ ገፁ ምኻድ እዩ ማለት ድሕር ደኣ ኢልና ኣበይ እዩ ዝርከብ ኢልና ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም። እዚ ህያው እምኒ ተባሂሉ ዘሎ መን እዩ ድሕር ደኣ ኢልና የሱስ ክርስቶስ እዩ። ብሰብ ተናዒቑ ዶ? እወ ተናዒቑ። ብሰብ ተዋሪዱ ዶ? እወ ተዋሪዱ። ብኣምላኽ ግን እንታይ እዩ? ሕሩይን ክቡርን ዝኾነ ህያው እምኒ እንዳቐረብኩም። ስለዚ የሱስ ክርስቶስ ህያው እምኒ እዩ። ስለዚ ንሕና እውን ህያዋን ኮይንና በቲ ህያዋን ዝገበረና ጌርና ናብኡ እንዳቐረብና ኢና ንዓቢ ማለት እዩ። ኣብቲ ህያው እምኒ ኢና ንዓቢ። ኣብኡ እንዳተተርኣስና፣ ኣብኡ እንዳቐረብና፣ ኣብኡ እንዳተነደቕና ኢና ንዓቢ። ብዛዕባ እዘን ኣእማን ተዛሪቡ ኣሎ። ንዐን ትንክፍ ትንክፍ ንብላ ንኸይድ እሞ፣ ኣብ ኣምላኽ ቅቡል ዝኾነ መስዋእቲ ከተቕርቡ ማለት እዩ። ስለዚ ቅቡል ዝኾነ መስዋእቲ ከነቕርብ፣ እዚ ሓደ ናይ መን ኣገልግሎት እዩ? ንቅዱስ ክህነት ዝኸውን መንፈሳዊ ቤት ተሃነፁ እዩ ማለት እዩ። ኦኬ፣ እምበኣረይ ክህነት ተቐይሩ ኢልና ኣለና። ክህነት ተሰጋጊሩ እዩ ንብል ኣለና። ከመይ ኢሉ ክህነት ተሰጋጊሩ? ናይ ገዛእ ርእሳ ዝኾነት ሓሳብ ኣላትኒ፣ ኣብኣ ክዛረብ እየ። ቅድሚኣ ግን ናብቲ እምኒ ዝብል ዘሎ ክንከይድና። ስለዚ ከዓ እንሆ ቁፅሪ 6 ኣብ ጽዮን ሕሩይን ክቡር እምኒ መኣዝን የንብር ኣለኹ፣ ብኡ ዝኣምን ከዓ ኣይክሓፍርን እዩ ዝብል ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ሕጂ ርእሲ መኣዝን ማለት እንታይ ማለት እዩ? እቲ ህያው ዝኾነ እምኒ ሲ እምኒ ጥራይ ደይኮነስ ንሱ እንታይ እዩ? ርእሲ መኣዝን እዩ። እንታይ ማለት እዩ? ሓደ መሰረት እዩ። እቲ መሰረት ከዓ ንክልተ ኩርናዕ ዝኣስር እዩ። ክሳይ ኣይኮን ሓደ እምኒ ከም ዝተፀግዐ እግሪ ኣይኮነን፣ ከምዚ እዩ። ንክልተ እምኒ ከም ንክልተ መንደቕ ኣሲሩ ኩርናዕ ዝበሃል። ሕጂ ርእሲ መኣዝን ኩርናዕ እዩ። ሓደ ኦኬ፣ ፅሒፈ ኣለኹ ኣብ እቲያ ሓሳባ፣ ኮርነር ስቶን ብእንግሊሽ፣ ኮርነር ስቶን ብትግርኛ ሲ ርእሲ መኣዝን ብዙሕ ሰብ ዘይንጥቀመላ እየ። ሕጂ ኮርነር ስቶን ማለት ኣብ ፀግዒ እዩ። ሕጂ ኣብዚ ቤትሮ ስለ ዘሎ እምበረይ እቲ ርእሲ መኣዝን እምኒ ወይ ኣብ ታሕቲ ክትገብሮ ትኽእል ኢኻ፣ ኣብ ማእኸል እውን መእሰሪ ክትገብሮ ትኽእል ኢኻ፣ ኣብ ኩርናዕ ላዕሊ እውን መእሰሪ ክትግበር ይከኣል እዩ። ስለዚ ንክልተ እምኒ ከምዚ ገይሩ ኣሲሩ ክሕዝ ዝኽእል እዩ። ስለዚ የሱስ ክርስቶስ ከምኡ እዩ፣ ርእሲ መኣዝን ኢሉ ኩርናዕ ንክልተ ኣካል ኣሲሩ ዘሎ የሱስ ክርስቶስ እዩ ማለት እዩ። ናይ ምድራዊ ነገር፣ ምድሪ ምስ ሰማይ ዘራኸበ መን እዩ? የሱስ ክርስቶስ እዩ። መንፈሳዊ ዓለም ምስ መንፈሳዊ ዓለም ከራኽበና ዝገበረ እንታይ እዩ? ርእሲ መኣዝን። ማሕበር ኣምላኽ ምስ መንግስቲ ኣምላኽ ክትራኸብ ዝገበረ እቲ ርእሲ መኣዝን ንሱ እዩ። ስለዚ ቤት ኣምላኽ ወይ ንሕና ድማ ኣብዚ ርእሲ መኣዝን ኣብኡ ኢና ንህነፅ ዘለና ማለት እዩ። ስለዚ እግዚኣብሔር ይመስገን፣ እዚ ህያው ዝኾነ እምኒ ንሱ ርእሲ መኣዝን እዩ። ሰባት ንዒቖሞ፣ ሰባት ኣይከውን ኢሎሞ፣ ሰባት ጉሒፎሞ፣ ሰባት ክሰቒሎሞ ኣይከውን ኢሎሞ፣ ንሱ ግን እንታይ ርእሲ መኣዝን እዩ። ኣምላኽና ርእሲ መኣዝን እዩ። ጎይታ ርእሲ መኣዝን እዩ። ስለዚ ንሱ ክቡር ርእሲ መኣዝን እዩ ኢልዎ ኣሎ ማለት እዩ። ስለዚ ኢና ንሕና ድማ ኣብቲ ንሱ ዘገልግሎ ከም ሊቀ ካህን ኮይኑ ዘገልግሎ ስፍራ ንሕና ካህናት ኮይንና ከነገልግል ዝገበረና ኣብኡ ኢና፣ ኣብ ክርስቶስ እዩ ማለት እዩ። ኦኬ፣ እምበኣር ንቅዱስ ክህነት ዝኸውን መንፈሳዊ ቤት ተሃነፁ። ኣበይ? ኣብቲ ህያው ዝኾነ እምኒ ክርስቶስ። ኣበይ? ኣብቲ ርእሲ መኣዝን ዝኾነ ክርስቶስ። ኣብኡ ኮንና እንታይ ንገብር? ህያዋን ኣእማን ኮንና ወይ ከዓኒ ህያዋን ካህናት ኮንና ነገልግል ማለት። ስለዚ እቲ ንግስነት፣ እቲ ክህንነት ካብ ሌዊ ናበይ እዩ ከይዱ? ድሕር ደኣ እንታይ ጌርናዮ? ብቐዳማይ ተማሂርና ነርና። ተሰጋጊሩ ደልና? ሕጊ እውን ክቕየር ናይ ግድን እዩ፣ ክህንነት እውን ክቕየር ናይ ግድን እዩ ትብል ነራ ዝብል ሓሳብ ነርና ሓለፈ ሰንበት። ያ? እሞ ከመይ ኢሉ እዩ ተቐያይሩ? ኣብ ዕብራውያን 7ይ ምዕራፍ እሞ ንኺድ። ቁሩብ ድግም ተበልናዮ እቲ ሓሳብ ኣብ ናይ ትብል ቀዳማይ እውን ከምዚ ጀርመን ሃመር ይብልዋ ማለት እዩ። ከምዚ ሃመር ጌርካ ንሓንቲ ማርቴሎ ህርም ህርም ኣቢልካ ተእትዋ፣ ከምኡ ክትኮነና ትኽእል እያ። እሞ ካብ 11 ዘሎ ሓሳብ እምበኣር ከ ኢሉ፣ ብቤት ክህነት ሌዋውያን ፍጻሜ እንተዝኸውንሲ፣ እቲ ህዝቢ ብኡ ሕጊ ተሓጊግሉ ነይሩ እዩ እሞ፣ ከም መዓርግ ኣሮን ዘይበሃል ካልእ ካህን ከም መዓርግ መልከ ጼዴቅ ዝኾነ ክትንስእ ደኣ ንምንታይ መድለየ ነይሩ ይብል ማለት እዩ። ሕጂ ኣብርሃም ይብለና። ኣብርሃምሲ ንመልከ ጼዴቅ ዕሽር ክህቦ ከሎስ ኣብ ውሽጢ ኣብርሃም መን ነይሩ ኢልና ነርና? ሌዊ። ሌዊ እውን እንታይ ገይሩ ማለት እዩ? ዕሽር ንመልከ ጼዴቅ ሂብዎ። ሕጂ ናይ የሱስ ክርስቶስ ክህንነት ከም ናይ ኣሮን ድዩ ድብልሲ ወላ ከም ናይ መልከ ጼዴቅ? ከም መልከ ጼዴቅ። ያ? ሕጂ ምተቐየረ ነይሩ እቲ ሓሳብሲ ናብ ኣሮን ምኸደ ነይሩ። ግን እግዚኣብሔር ካብ ካልእ ዓሌት ድማ ካህን ከውፅእ ስለ ዝደለየ ድማ እንታይ ገይሩ ማለት እዩ? ተቐይሩ። ሕጂ ንርኣያ። ማለት ክህነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን እዩ ኢሉ። እቲ ብዛዕባኡ እዚ እተባህለሉ ካልእ ዓሌት፣ ካልእ ዓሌት እዩ። ካብቲ ዓሌት እቲ ሓደ ኣብ መሰውኢ ዘገልገለ የለን። ጎይታናስ ካብ ይሁዳ፣ ሙሴ ብናይ ክህነት ሓንቲ እኳ ዘይተዛረበሉ ዓሌት ከም ዝወፀ ፍሉጥ እዩ። ሕጂ የሱስ ክርስቶስ ካብ ዓሌት እንታይ እዩ? ብስጋ ዓሌት ይሁዳ እዩ። ይሁዳ ኸኒ ሙሴ ብዛዕባ ክህንነት ገለ ተዛሪቡሉ ድዩ? ኣይተዛረበሉን። ብዛዕባ ንግስነት ግን ተዛሪቡሉ እዩ። እወ። ሕጂ ጎይታና የሱስ ክርስቶስ ካብ ዓሌት ይሁዳ እዩ። እሞ ሊቀ ካህን ኮይኑ ዶ የሱስ ክርስቶስ? ኣይኮነን። ኮይኑ እቲ ለውጢ መፂኡ ይመፀን ተሰጋጊሩ። ኦኬ፣ ኣብኡ ከለና እሞ ብሓቂ ኸኒ እቲ ብስጋ ኣይሁዳዊ ምዃን ናይ ሓቂ ኣይሁዳውነት ድዩ? ሮሜ ንኺድ። ኣብ ሮሜ 2ይ ምዕራፍ ንኺድ። ያ። ሮሜ 2:28-29። ብዝረአ ኣይሁዳዊ ምዃን ኣይሁዳዊ ኣይኮነን እሞ፣ ኣርባዕተ ነጥቢ ተወዲያ ማለት እዩ። ብዝረአ ኣይሁዳዊ ምዃንሲ ኣይሁዳዊ ኣይኮነን። ኦኬ። እታ ብዝረአ ኣብ ስጋ ትግበር ግዝረት እውን ግዝረት ኣይኮነትን። ሕጂ ግዝረትሲ ከምዚ ናይ ደቂ ሕጂ ደቂ ዘመን ዝዛረብዎ ሳክት እያ ማለት እዩ። ወላ ሓንቲ። ያ? እቲ ብውሽጡ ይብል። እታ ብውሽጡ እስከ ንብል ኩላትና። ብውሽጡ፣ ብውሽጡ እንዶ ንበል ኩላትና። ተሓግዙኒ እንዶ ድዩ? ብውሽጡ እንታይ ዝኾነ? ኣይሁዳዊ ዝኾነ ግና ንሱ እንታይ እዩ? ኣይሁዳዊ እዩ። እንታይ ክገልጽ ደልዩ? ብዛዕባ ምድራዊ ድዩ ዝዛረብ ዘሎ? ብዛዕባ እዞም ኣይሁዳውያን ድዩ ዝዛረብ ዘሎ? ኣይኮነን። ክርስቶስ ካብ ዘርኢ ኣይሁድ ድሕሪ ኣይኮነን። ብውሽጢ መንፈሳዊ ኣይሁዳዊ ንሱ እዩ እቲ ሓቀኛ እንታይ? ኣይሁዳውነት። ስለዚ የሱስ ክርስቶስ ድሕሪ ዳ ናብ ናይ ዘርኢ ይሁዳ እቲ ክህነት ተሰጊሩ እሞ ደቂ ኣሮን ከዓኒ ንሳቶም ከዓ ካህናት ክኾኑ፣ ካብኡ ጥራይ እቶም ካህናት፣ ሊቀ ካህናት ዝኾኑ ዝነበሩ ካብ ዘርኢ ኣሮን ነይሩ። ምስ ተሰጋገረ ግን ናብ መን መፂኡ? ናብ ይሁዳ። ይሁዳ ከዓ ስጋዊ ንብላና፣ ብስጋዊ ከዓ ሳክት ኢልናዮ ማለት እዩ። ኣይከውን ኢልና ኣለና። ኣሃ፣ ብውሽጢ ድዩ? እወ። ብውሽጢ ካብ ኮነ ንስኻ ይሁዳዊ ድሕር ዳ ኮንካ ናይ ዘርኢ ጉዳይ ስለ ዝኾነ ካህን ክትከውን እቲ ዘርኢ ኣባኻ ኣትዩ። ካህን ክንከውን ዝገበረና ብውሽጣዊ ኣይሁዳውያን ስለ ዝኾንና ኢና። ስለዚ እቲ ክህንነት ተቐበልናዮ በዚ ምኽንያት እዚ እዩ። ዘርኢ እዩ። ስለዚ ኣማኒ ዘበለ ኩሉ እንታይ ኮይኑ? ካህን ኮይኑ ማለት እዩ። ናይ ክህንነት ኣገልግሎት ከነገልግል ዝገበረና ናይ ዘርኢ ማንነት እዩ ማለት እዩ። ማንነትና ምፍላጥ ጽቡቕ እዩ። ብውሽጥና ኣይሁዳውያን፣ ብውሽጥና ብመንፈስ ኣይሁዳዊ ዝኾነ ንሱ ናይቲ ዘርኢ ዓሌት፣ ናይ ዓሌት ጉዳይ፣ ናይ ዘርኢ ጉዳይ ስለ ዝኾነ ክርስቶስ ኣብ ውሽጥና ከዓ ብመንፈስ ኣትዩ ስለ ዘሎ ናቱ እንታይ ንመስል ማለት እዩ? እሱ ሊቀ ካህንና፣ ንሕና ከዓ ካህን። ንመዓስ? ኩሉ ዘለኣለም፣ ኩሉ ግዜ ኣብዚ ምድሪ እዚ ኮይንና እንታይ ንገብር ኣለና? ናይ ክህንነት ስራሕ ክንሰርሕ እግዚኣብሔር ጸዊዑና። እሞ ነዚ ክህንነት እዚ ክንዓይ ድሕር ደኣ ኮይኑ ግን ይብለና ኣሎ ማለት እዩ። ኣበይና ንህነጽ ድሕር ደኣና? ኣብኡ፣ ኣብቲ ህያው ዝኾነ እምኒ። ናብኡ እንዳቐረብና ኢና ንዓቢ። ናብኡ እንዳቐረብና ኢና ክህነት ክንገብር። ስለዚ ተቐይሩ ክንብል ከለና ማለት እዩ፣ ክህንነት ተቐይሩ ክንብል ከለና ናብ ይሁዳ ጥራይ ተቐይሩ፣ ናብቲ ናይ ምድራዊ ዘይኮነሲ ኣይኮነን። ናይ ዘርኢ ጉዳይ፣ ደቂ ኣሮን ድሕር ብዘርኢ ይወርሱ ነይሮም፣ ኣነ ንስኻትኩም ከዓ ብናይ ኢየሱስ ክርስቶስ በቲ መንፈሳዊ ይሁድነት ብኡ ጌርና ንሕና ከዓኒ ኣይሁዳውያን ኮይንናሲ ወረስቲ ኮይንናስ ካህናት ከዓ ጌርና፣ ድሒንናስ ካህናት ከዓ ጌርና። ስለዚ ኣነ ካህን እየ ክንብል ከለና እዚ እዩ ማንነትና። ጎይታ ይባርኽኩም። ስለዚ ጽቡቕ እዩ፣ ማንነትካ ምፍላጥ ክንደይ ጽቡቕ እዩ። ርኢኹም፣ ብዘይ ማና ገለገለ ሰባት ካህን እየ ዝብሉ ኣለዉ፣ ካህን ክስቶ ገለመለ ዝበሃሉ ይውሰድዎ ይውረስዎ፣ ግን ናይ ክስ ፍሉይ ነገር ዝኾነ ነገር የለን። ሓደ መዓልቲ ምስ ሓወይ ከምኡ ዕሊልና፣ ኣብ ናይ ከኒሻ ካህን ስለ ዝገበርዎ ካህናት ኮይና ንሕና ኢልኒ፣ ኣነ ኸዓ ካህን እየ፣ ከመይ ጌርካ ኢልኒ፣ ናይ ብሓቂ ጉሄ፣ ናይ ብሓቂ በቃ ተሰሚዕኒ፣ ናይ ብሓቂ በቃ ናይ ተኻቲዕና ተኻቲዕና ክሳዕ ንበኣስ ኮና። ካህን ቃል እግዚኣብሔር እንዳበለኒ፣ ንስኻ ካህን ኢኻ እንዳበለኒ፣ እንታይ ኣምሲለ ኣነ ካልእ ሰብ ኣይኮንካን ዝብለኒ? ዋ የለን። በቃ ማንነትና እዩ። ማንነትና ምፍላጥ፣ ማንነትና ደይ ምፍላጥ እኮ ብዙሕ ነገር እዩ ዘብለና። ማንነቱ ዝፈለጠ ሰብ ተረጋጊኡ እዩ ዝነብር። በቃ ብተረጋግአ ህይወት ክንነብር፣ ዝተረጋግአ ናብራ ክንነብር ሕዳ ኮና ማንነትና ክንፈልጥ ኣለና። ማንነት ኣዝዩ ኣገዳሲ እዩ። መንፈሳዊ ማንነትና፣ መንፈሳዊ ውርሻና፣ ናይ ዘርኢ ጉዳይ ኢልና ኣለና። ንሱ ንሕና መንፈስ እግዚኣብሔር ዘርኢ የሱስ ክርስቶስ ዘለና ስለ ዝኾንና ማንነትና ንፈልጦ። ጎይታና የሱስ ክርስቶስ እንታይ እዩ? ሊቀ ካህን እዩ። ንሕና ከዓኒ ካህናት ኢና። ክብሪ ንኣምላኽ ይኹን። እሞ ስለዚ ሓደጎ እምበኣር ንኡ እቲ የው ናብ ክሳይ ክምለስ እየ ሓንሳብ ወዲ እያ ድሕር ኮይነ እታ ሓሳብ ምናልባት እታ ናይ ዕብራውያን ኣይ ይሁዳ ከይከውን እቲ ሓሳብ ክንምለሳ ንእሽተይ ክንርኢ። እሺ፣ እቲ ብዛዕባኡ እዚ እተባህለሉ ካብ ዓሌት እዩ። ካልእ ዓሌት ኢልዎ፣ ካብ ዓሌት እቲ ሓደ እኳ ኣብ መሰውኢ ዘገልገለስ ዋላ ሓደ የልቦን ኢሉ ማለት እዩ። ጎይታናስ ካብ ይሁዳ ሙሴ ናይ ካህናት ዘይተዛረበሉ፣ ሕጂ ኸዓ ዝበለጸ ግሉጽ እዩ። ብተምሳል መልከ ጼዴቅ ካልእ ካህን ካብ ዝትስእሲ ንስኻ ከም መዓርግ መልከ ጼዴቅ ንዘለኣለም ካህን ኢኻ ኢሉ ተመስኪሩሉ ኣሎ እሞ ብዘይሓልፍ ሓይሊ ህይወት እምበር ከም ሕጊ ስጋዊ ትእዛዝሲ ካህን ኣይኮነን ኢሉ ብዛዕባ የሱስ ክርስቶስ። ቀጺልና ኩሉ ድሕር ዳሪናዮ ብዛዕባኡ እዩ ዝዛረብ ማለት እዩ። ብዛዕባ መልከ ጼዴቅ ክዛረብ ከሎ ኩሉ ግዜ ከም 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 እንዳበለ እዩ ዝዛረብ ዘሎ። ብዙሓት ሰባት እንታይ እዮም ዝብሉ? እሱ የሱስ እዩ ባዕሉ መልከ ጼዴቅ ዝብሉ ሰባት ኣለዉ፣ ኣይኮነን ዝብሉ ከ ኣለዉ ማለት እዩ። መርትዖታት ከምፅኡ ይኽእሉ፣ እቶም ሓደ መርትዖታት ከምፅኡ ይኽእሉ። ናተይ ናይ ገዛ ርእሰይ ኣባህላ ስለ ዘለኒ ሕጂ ንሱ ኣይብሎን እየ ማለት እዩ። ክብሪ ንኣምላኽ ይኹን። እሺ፣ ንቐጽል ናብ ጴጥሮስ እንዳወዳእና ኢና። እሞ ክልተ ግዜ ካህናት ኢሉ ኣሎ። ከም ህያዋን ኣእማን ኮንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መስዋእቲ መንፈሳዊ ክተቕርቡ ንቅዱስ ክህነት ዝኸውን ኢሉና ማለት እዩ። ንቅዱስ ክህነት። ስለዚ ንሕና ቅዱሳን ካህናት ኢና። ቅድስና ብመን ረኺብናዮ? ብጎይታ ረኺብናዮ። ክህነት ብመን ረኺብናዮ? ብጎይታ ረኺብናዮ። ብናይ ገዛእ ርእስና ኣይኮነን። ጎይታ ባዕሉ ንቅዱስ ክህነት ከነገልግል ዝተጸዋዕና። ኩሉ ኣገልግሎትና ነገልግሎ ዘለና ኣገልግሎት እንታይ ማለት እዩ? ቅዱስ ክህነት ኢና ንገብር ዘለና። ካህን እንታይ እዩ ዝገብር? ሰብ ምስ ኣምላኽ የራኽብ፣ ሰያዒ እዩ። ስለዚ ብዝተፈላለየ መገዲ እቲ ክፍሊ ክህንነት ይትግበር ኣሎ። እሞ ማንነትና መን ኢና ኸዓ? ቁጽሪ 9 ኣላ፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃኑ ዝጸዋዕኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ኢልና ኣሎ። ክብሪ ንእግዚኣብሔር ይኹን። ገለ ሓሳብ ሒዝና ክንከውን ተስፋ ገብር። ካብዚ ዝረኣናዮ ሓጻር ሓሳብ እግዚኣብሔር ይመስገን።